زوجته أن تكون عفيفة. عفوا تعف نساءكم، كما قالوا بعض الصحابة. فالمايك. السلام عليكم ሸኽ። ያ ጀማዓ ትሰምዑኒ ዶ ኣለኹም? ትሰምዑኒ ዶ ኣለኹም? ሓደ ሓደ ሃቡ። ሰላም ዓለይኩም። ይስማዕ ኣሎ። ሽኩረን። Thank you very much. ሸኽ፣ ናተይ ሕቶ ብዛዕባ ናይ ሰላት እዩ። መሰለን ኣነ ሕጂ ብኤሮጳ እየ ዝነብር። ሓደ ሓደ ሻብ ከምዚ ሎማዓንቲ ሕጂ መሰለን ዙህሪ ሰጊደ ወፅየ። ዓስሪ ምስ ኣይሰገድክዋ ምናልባት የርክብ ይኸውን እየ ዝብል ሓሳብ ገይረ ማለት እዩ። ግን በጋጣሚ እቲ ቦታ ዝኸድክዎ መስገዲ ቦታ ኣይነበሮን። ምስ ቆልዑ ገለ ስለ ዝነበርና እቲ ግዜ ሓሊፍና። ሕጂ ከምዚታት ኣጋጣሚ ክርከብ ከሎ እቲ ከመይ ምኽሪ ትበና? ወሽኩረን፣ ጀዛከላሁ ኸይረን። ሰላም ዓለይኩም። الحمد لله رب العالمين، والصلاة والسلام على أشرف المرسلين سيدنا محمد وعلى آله وصحابته ومن تبعهم بإحسان إلى يوم الدين. ብጣዕሚ ኣዘኪርካኒ፣ ኣብቲ ስታይ ክገብራ ደሊ ነበርኩ፣ ኣብቲ ናይ ሙሓደራ ከእትዋ ደሊ ነበርኩ እያ። እሳ ከኣኒ حكم تارك الصلاة الواحدة፣ ብሸለልትነት ሓንቲ ሰላት ድገደፈ፣ ከምቲ ዓንቶ ኣብቲ ሙሓደራ እውን ቁሩብ ዘኪርያ ነይረ፣ ተንኪፍያ ነይረ፣ ካፍር ኢሎም ብዙሓት ዑለማ። እንዳፈለጠ ከሎ ድገደፋ። እዚኣ ቀላል ነገር ኣይኮነትን። ሓደ ሰብ እንዳፈለጠ ንኸሕልፋ፣ ምናልባት ኣብ ኣውሮጳ ዘለኹም ህዝቢ፣ ያኒ ሽግር ኣለና ትብሉ ትኾኑ፣ ላኪን መፍትሒ ደይብሉ ሽግር የለን። ኣብ ብዙሓት ቦታ ኣብ ትሬን ስቴሽን ክትሰግድ ትኽእል ኢኻ። ያኒ ኢማን ጥራሕ ዘድልየካ። ኣብ ሓደ ሓደ ስታይ ኬድካ ክትሰግድ ትኽእል ኢኻ። ስለዚ ቦታ ክትገብር ትኽእል፣ ክትጽዕር ኣለካ። ላኪን ሓደ ሰብ ፈጺመ ቦታ ኣይክረክብን እየ ድብል እንድሕር ኮይኑ፣ እሞ ክወጽእ ከሎ፣ ያኒ ከርክበላ ኣይክእልን እንድሕር ኮይኑ፣ في حالة ضرورية الجمع بلا عذر ድበሃል ኣሎ። ያኒ ክትጀምዕ ክትጽዕር ኢኻ ማለት እዩ። ላኪን እታ ቀንዲ እታ ሰላት ኣብ ወቕታ ክትከውን ከም ዘለዋ። ስለዚ እስኻ ከርክበላ ኢልካ እንድሕር ደኣ ንያኻ ጽቡቕ ነይሩ ኮይኑ፣ ندعو الله تعالى أن يغفر لك። ላኪን ከምዚ ደኣ ኣምሰለ ሰባት ኢሎም፣ ያኒ እብኒ ተይሚያ رحمه الله تعالى ወእብኒ ሓዝም ወእብኒ ባዝ رحمهم الله تعالى جميعا፣ ሓደ ሰብ ሙተዓምድ እንዳፈለጠ እታ ሰላት ካብ ወቕታ ደሕለፋ፣ ቀዳእ ሚልዮን መራ ቀዳእ ትገብር ኣይትጠቕሞን እያ ኢሎም። ንምንታይ ኢሎሞም? لأنه إن الصلاة كانت على المؤمنين إيش؟ كتابا موقوتا። ወቕቲ ገይርላ እዩ ረቢ። ሓደ ሰብ ሓጅ ሕጃ ወቕቲ ሙሓደድ ኣለዎ። ረመዳን ኣብ ሸዋል ክጸውም ይኽእል? ما يقدر، لأنه شهر الصيام شهر رمضان هو። እዚኣ ትወጽእ ስለ ዝበለ ኣብታ ወቕቲ ክገብር ኣለዎ። ላኪን እንድሕር ሓርስ ጌርካ፣ ኩሉ ድከኣለካ ጌርካ፣ ያኒ ዓላ ፊክራ ሰላት ሓታ ውዱእ እንድሕር ተሳኢኑ፣ ሓመድ ተሳኢኑ ብደይ ጣህራ እውን ክትሰግዳ ኢኻ። እንድሕር ደኣ ክትንቀሳቐስ ኣይከኣልካን ደቂስካ እውን ኣይትተርፍን እያ ሰላት። በጀካ ሩሕ ክትወጽእ ኣለዋ ሰላት ክትጠፍእ። ሰለስተ ጥራሕ እዮም፣ ያኒ ዑድር ዘለዎም ኣብ ቅድሚ ረቢ። እሶም ከኣ እንታይ እዮም? النائم حتى يستيقظ، والمجنون حتى يفيق، والصبي حتى يعقل، حتى يبلغ። ሰለስተ ሰባት እዮም ዑድር ዘለዎም። እንድሕር ደኣ ተሲእካ፣ እንድሕር ድቃስ ወሲድካ፣ ኩሉ፣ ያኒ፣ ምትሕብባር ነብስኻ ጌርካ ክትስእ ፈቲንካ፣ እሞ፣ ያኒ፣ በርዱ ድቃስ ወሲድካ ሰዓት መሊእካ ከለኻ ወላ ገለ መለ፣ ኣብ ተሳእካያ ትሰግዳ፣ እዚኣ ማዕዱር ኢኻ። እንድሕር ደኣ ንእሽተይ ነይሩ ከኣኒ፣ ደይበልቓ ድማ፣ እዚ ከኣኒ ማዕዱር እዩ። እንድሕር ደኣ መጅኑን ነይሩ ከኣኒ፣ ዓቕሊ ደይብሉ ከኣኒ፣ እዚ እዩ ማዕዱር። ካልእ ሰብ ዑድር ዘለዎ የለን። ኣብ ውግእ ጀማዓ ንክገድፉ ኣይገደፎምን ንበዓል ረሱል ሰለላሁ ዐለይሂ ወሰለም። ሓታ ሰላተል ጀማዓ ንክሰግድዋ እዩ ረቢ ኣዚዝዎም። እንድሕር ሰላተል ጀማዓ ንዓኣቶም ረቢ ኣዚዝዎም፣ ንበዓል ረሱል ሰለላሁ ዐለይሂ ወሰለም፣ ንዓና እንታይ ክትከውን ማለት እዩ? ሰላተል ጀማዓ ኣብ ግዜ ውግእ፣ فما بالك ደይ ምስጋድ ጨሪስካ። فندعو الله تعالى أن تحرص حرصا شديد። እንተ ደኣ ድከኣል ዝፈለጠካ ኮይኑ፣ መሰለን ኣነ ካብዚ ለንዶን ናብ በርሚንግሃም ክኸይደ እንድሕር ደኣ 5 ሰዓት ክወስደለይ ኮይኑ፣ ምሳሌ ድህቦ ዘለኹ፣ ኣይፈልጦን እቲ ሰዓታት ዝወስድ፣ ላኪን እንድሕር ደኣ ክንዲ 5 ሰዓት ዝወስድ ኮይኑ እሞ ክሰግድ ኣይክእልን እየ ትብል ተኾንካ፣ ኣብቲ ትሬን ኮንካ ወይ ኣብ ባቡር ኮንካ ክሰግድ እንድሕር ዘይትኽእል ኮንካ፣ እንድሕር ደኣ ዙህሪ ኣልዩ ኣብ ገዛኻ ሰጊድካ ምስኣ ዓስሪ ጀሚዕካ ክትወጽእ ትኽእል ኢኻ፣ ኣብ ከምዚ ደኣ መሰለ ሲትዌሽን ማለት እዩ። ወላሁ ኣዕለም ምን ሰዋብ። ማይክ ናባኻትኩም ፍሪ። ኣሰላሙ ዓለይኩም ወረሕመቱላሂ ወበረካቱ። ናተይ ሕቶ ሰላት እዩ። ኣብ ሰላት ንኣብነት ክሰግድ ከለኻ ኣብ ቀዳማይ ድሕሪ ኣልፋቲሓ ምምጻእካ ቁርኣን ዝኾነ ሱራ ተምጽእ ኢኻ። ሕጂ መጀመርታ ካብ ላዕሊ ሱራ ኣምጺእካ ንኣብነት ድሕር ቁል ያ ኣዩሃል ካፊሩን ቀሪእካ ኣብ ካልኣይ ረክዓ ምስ ደይብካ ማለት እዩ። እንታይ ካብኡ ንታሕቲ ዘሎ ዲኻ ተምጽእ ዋላ ልዕሊኡ ዘሎ ወይ ቁል ኣዑዙ ብረቢል ፈለቅ፣ ቁል ኣዑዙ ብረቢን ናስ ተምጽእ ዘለካ ዋላስ ካብ ቁል ያ ኣዩሃል ካፊሩን ንላዕሊ ዘሎ ዲኻ ተምጽእ ዘለካ? እዚኣ ስኡል ናተይ እያ። ጀዛኩሙላሁ ኸይር። ኣሰላሙ ዓለይኩም። ማይክ ፍሪ። ሰላም ዓለይኩም ወረሕመቱላሂ ወበረካቱ። ጠብዓን ከም ትብሎ ዘለኻ ሓደ ሰብ ኣብ ናይ ኣፍደልያ ደኣ እምበር ሕጂ ንዛረብ ዘለና ኣብ ናይ ሽግር ካልእ ኣይኮነን። ያኒ ሓደ ሰብ እንድሕር ብሱረት ኣልበቀራ ጀሚሩ ንታሕቲ ክወርድ ኣውቶማቲክየን፣ ለኣኑ ልዕሊኣ ስለ ዘየላ ማለት እዩ። ላኪን እታ ዓክሲ ትመጽእ ዝበዝሕ ግዜ እንታይ እያ? ከምዚ ዝበልካዮ ቁል ያ ኣዩሃል ካፊሩን፣ ቁል ኣዑዙ ብረቢ ናስ እንድሕር ቀሪኡ መጀመርታ፣ ዳሕራይ ቁል ኣዑዙ ብረቢ ልፈለቅ ከምጽእ ክእል ድዩ? ማ ፊሃ ሸይ። ላኪን ተረከ ልኣፍደልያ፣ እቲ ዝበለጸ እዩ ገዲፉ ዝበሉ ኣለዉ። ላኪን እንድሕር ብላዕሊ ጀሚሩ ንታሕቲ ክወርድ ይኽእል እዩ፣ ብታሕቲ ጀሚሩ ንላዕሊ ክኸይድ ይኽእል እዩ። ላኪን እታ ሓንቲ ክልክልቲ ደላ ኣብ ሓንቲ ሱራ ነዋሕ እንድሕር ክቐርእ ኮይኑ፣ ያኒ ብመጨረሻ ጀሚሩ ዳሕናይ ናብ መጀመርታ ኣይምጻእ። ካብ ዓማ መሰለን ያኒ ኣብቲ ኣኸራ እንድሕር ሓሙሽተ ኣያት ቀሪእወን ዳሕራይ መሊሱ ንዓማ ክምለስ ኣብዚኣ ያኒ ላ ገይር ጀይድ ኢሎም ዝበዝሑ ዑለማእ። ወላኪን ካብ ካልእ ሱራ ናብ ካልእ ሱራ ማ ፊሃ ሸይ ኢሎም። ላኪን እንድሕር ደኣ ተርቲብ ከምቲ መጽሓፍ ጌርካዮ ዝበለጸ እዚ እዩ። ጥራሕ ናይ ምብላጽ ደኣ እምበሪ ሽግር የብሉን። ወላሁ ኣዕለም ምን ሰዋብ። السلام عليكم ورحمة الله وبركاته. ይስማዕ ተሎ ሼኽና፣ الله يخليك፣ ሓደ ሓደ ክትብለን ትኽእል? بارك الله فيك። ኣነ ሕቶ ናተይ ሼኽ፣ ኣብ ስብሒ እንድሕር ሓሊፋትኒሲ፣ ግድን ኣብታ ሰኣኾ ዲ ክቐድያ ዘለኒስ ዋላ ምስ ዙሁሪ? بارك الله فيك። السلام عليكم ورحمة الله وبركاته። ኢሎም ረሱል صلى الله عليه وسلم من نام عن الصلاة أو نسيها فليصليها حين يتذكر። ذكرها أو حين يقوم أو كما قال الرسول صلى الله عليه وسلم። ሓደ ሰብ እንድሕር ደኣ ካብ ሰላት ደቂሱ ተሲኡ፣ ምስ ተሰኡ ክሰግዳ ዘለዎ على طول፣ ወላ ኣብቲ መምኑዕ ግዜ ተኾነት። ምሳሌ ሓደ ወቕቲ መምኑዕ መዓስ እዩ? ፀሓይ ብርቕ እንተሲእካ ነርካ ድማ፣ እንድሕር ደቂስካ ነርካ ድማ ኣብታ ተሳእካያ ግዜ ኢኻ ክትሰግድ ዘለካ ኢሎም። ስለዚ ክሳዕ ዙህሪ ክትጽበ ኣይግብኣካን እዩ። እታ ወቕታ ንዓኻ እንታይ ትኾን ኣላ ማለት እዩ? ኣብታ ተሳእካያ ኢኻ። ግን ሓንቲ ነገር ከዘክረካ ፈቱ ሓወይ፣ እቲ ሕርስኻ ኣወል جزاك الله خير፣ ያኒ ንሱብሒ ከምዚ ጌርካ ሓርስ ትገብር ዘለኻ፣ هذا دليل على إيمانك والحمد لله رب العالمين على ذلك። ላኪን እንታይ ክብለካ ትደሊ? እቲ ሕርስኻ ክኸውን ዘለዎ እታ ሰዓት ኣብታ ሰዓታ ንምምላኣ ክትጽዕር ኣለካ። ያኒ ክትስእ ኢልካ ምድቃስ፣ ሰዓት 3 ተሲኡ ሰብ ሰዓት 6 ክትስእ ጸገም እዩ። ስለዚ ብኩሉ ነገር ክዳሎ ኣለዎ። ሰዓት ይኹን ካልኣት መተስኢ ነገራት ይኹን ንዕሩኽትኻ ለበዋ ምግባር፣ በጃኹም ቴሌፎን ደውሉለይ ወይ ካልኣት መገዲ ምግባር ኣድላይ ኮይኑ ይርከብ ማለት እዩ። والله أعلم من الصواب። السلام عليكم ورحمة الله وبركاته. بالنسبة للإنسان الذي يعيش في ديار الغربة، هناك مشكلة بصلاة الجمعة. فمثلا الإنسان لما يكون في عمل، لا يمكنه إدراك صلاة الجمعة. فما هي النصيحة التي يمكن أن توجهها مثلا للإنسان الذي يعيش في الغربة؟ هل هي الرجوع إلى البلد الوطن، أو ماذا؟ ما هو الحل؟ أو ترك العمل؟ ما هي نصيحة؟ وجزاكم الله خيرا. ومن فضلك باللغة العربية. شكرا جزيلا. السلام عليكم ورحمة الله وبركاته. أوكي، إن شاء الله أنا هتكلم العربي، أخونا يبدو من المغرب العربي من لسانه، فأحاول أجيب لك. أول شيء، قال الرسول صلى الله عليه وسلم، يعني، من ترك، فيما معنى الحديث لا يحضرني الآن حاليا، ثلاث جمع، يعني، فاته الخير، يعني، لا يحل للمرء أن يترك ثلاثة جمعات متتالية، فيما معنى الحديث، أنا أروي بمعنى الحديث، يعني، ثلاثة جمع متتالية لا يجوز له المسلم أن يتركها. ولكن كما قلت، نحن نعيش في ديار الغرب، فبالتالي يمنعنا العمل، الله المستعان. العمل هو وسيلة الرزق، وسيلة أن تكسب رزقك وتعيش بها. فبالتالي من الذي يرزقك؟ الله تعالى، كما قال تعالى: "وما خلقت الجن والإنس إلا ليعبدون، لا أريد منهم من رزق ولا أريد" إيش؟ "أن يطعمون". إذن أول نصيحة لمن لا يستطيع، عمله لا يسمح له أن يصلي الجمعة، عليه أن يبحث عن عمل آخر، حتى لو اضطر أن يكون عاطلا، وبالذات أنتم في ديار الغرب، الحمد لله ربنا سخر لكم ما يسمى الضمان الاجتماعي أو Social Security، فبالتالي يعني ما في مشكلة أنك تترك العمل وتبحث عن عمل آخر تستطيع أن تصلي به. هذه أول النقطة. يجب عليك أن تهاجر إذا كنت مستطيعا إلى الهجرة، إذا كانت هناك بلد تقبلك، سواء كان بلدك الأصلي أو كان بلد آخر مسلم تستطيع به أن تقيم الصلاة، يجب عليك في حقك الهجرة في هذه الحالة. لكن هذا مقرون بالاستطاعة. الاستطاعة طبعا الاستطاعة الشرعية، لا يكون خوف عن الرزق ولا يكون خوف عن الضعف، يعني لا يكون خوف وهمي، إنما يكون خوف حقيقي، والله أعلم من الصواب. المايك فري إليكم الأخوة. السلام عليكم ورحمة الله وبركاته. በዚኣ ሓንቲ ብፕራይቬት ሓንቲ ሕቶ መፂኣትኒ። ያዕኒ ይብል ንሕና ተምሃሮ ኢና፣ ሕጂ ካብ ትምህርቲ ክንመፅእ ከለና መቕሪብ ኣክል። ሕጂ ካብ ትምህርቲ ክንመፅእ ከለና ንጠሚ። ሕጂ ስሃል መጀመርያ ክንበልዕ ኣለና ዶስ ወላስ ላዝም ክንሰግድ ኣለና? ለኣኑ መቕሪብ ስለ ዝኾነ እታ ግዜ ስኒ ከመይ እያ ብል ተቐዳይቲ ሕቶ። ተኻልኣይቲ ሕቶ ድማኒ ያዕኒ ኣብ ነሃር ረመዳን፣ ያዕኒ ረመዳን ጼምካ ከለኻ ምስ ደቀስካ፣ ያዕኒ ወይ ረሲዕካ ስኻ ምስ በዓልቲ ቤትካ ድኾን ነገር ትገብር። ሃል ሕጂ ያዕኒ እታ ስያም መቕቡል ድያስ ወላስ እንታይ? ኣብ ነዋፍል፣ ኦኬ፣ ኣብ ነዋፍል ይብል ኣሎ። ኣብ ነፍል ያዕኒ ከም ሶኒ ሓሙስ ይጾሞስ ከመይ ይብል ኣሎ እሞ፣ ባረከላሁ ፊክ። الحمد لله رب العالمين. السلام عليكم ورحمة الله وبركاته. طيب، الحمد لله أنها صوم النفل، فهذا شيء جيد يعني. أول شيء ما أتوقع